ላዕለዋ ግዛእትና ኣይተመለሰን ተመዛበልትና ናብ ቦታኦም ኣይተመለሱን ሱዳን ተሰዲቱ ዘሎ ህዝብና ናብ ቦታኡ ኣይተመለሰን ናይ ስድራ ሰዋእትናን ናይ ኣካለ ጉድኣት ተጋደልትናን መናብሮን ሕክምናን ናይ ቀጻሊ ህይወትን ክመዓራረብ ፕላን ተታሒዙ ማንም ቆላሕ ዝበሎ ይነበረን ሓቂ ንምዝራብ ገለገሊኦም ብጣዕሚ መሰከፍቲ እዮም ኣመራርሓ ናብ ዝኾነ ከባቢ እንትኸይድ ኣድገ በቕልን ፈረስን ባጃጅን ይሽለም በቃ ከምተን ዝብለን ኣለኹ በቕሊ ተሸሊማ ኣድጊ ተሸሊማ ባጃጅ ተሸሊማ ንሓደ ፈረስ 130,000 ተኸፊሉ ተሰሊፍ እዩ ተቆፂሩ ዝተኸፈለ ገንዘብ ይዛረብ ኣለኹ ንሓደ ፈረስ እዚ ፈረስ ዘይተሸለመ የተሸለመ ንስው ንስድራ ስው ነቲ ጉዱእ ተጋደላይ እንታይ ምንም ኣብዘን ሆቴላት ክዳን ወጥሪሪ ዘበለ ክራባታ ዝገበረ የማነ ፀጋም ቆላሕላሕ ናለን ትኸድውን ሰብ ጥዕናሃበለይ ናበለ ዝሰግደሉ ጥራሕ ይከብ ባኒ ይጠሚና ማይ ፀሚእና ሕክምና መድሓኒት ይናሲእና ኢሉ ሰልፊ ዝወፅእ ተጋደላይ እናሃለወ ኣብ ሆቴል 250 ሚልዮን በጅስካ ተደሊኻ ትፀረፍ ተደሊኻ ከባቢ ምን ከባቢ ተናቁር እሞ ኣብኡ ከዓ እቲ ዓንድን ወሓስን ዝበልናዮ ሰራዊት ትግራይ ባህላዊ ጀነራል ይበሃል ምልሻ ይበሃል ወዘተረፈ ይበሃል ማለት እዩ ትግርኛ ተዛራቢ ደርጊ ይበሃል ሓንቲ እንደሞ ደኣ تا مخته علم زس دممت مخته كمول صنتت ህዝብ ትግራይ ዘድሓነት مخته إلنا بحدو أنقاد النزارة ولا موت من الشات ولا لها تبهلا جنرال ولا لها تتصرف لها خوابني تقرأي كوي مريحوا من دمج مريحوا مستت مالي كاوجت أمدري ندفع يوم تقرأي زبهل ريت نبلت لنا ويانا زبهل ريت نبلت لنا بس ما أول دوم فاس قدس إلنا ندنجز زوم ساعات زيوم كم زبو خينا نبلع يومو نسا نقطو جبلتن انقدس زوم ساعات زيوم زوم كهاب زيوم سي مساعتنا انا تقراي زبهلون بحقن شمو خيصوع بحقن قيدو نقدبو انت اتيناها بزيكا خارا ناي مختفي شغورتي كالي خين نقدفلو زوم ساعات زيوم كموت انتلو قدم كفطر انتلوون كاو جهنم يمصيوم مو نافتا زنوروا ناو جهنم كنملسوم إنا يودو يقتلوا تحت مريتون يقوروا كافت تحت مريتون تمرامرتو زخونه اوان رخيوم كم ديزولو طنكراتات زونيروم جن منغسي ኢትዮጵያ هم زغيرو حاويرو طفيوم زبل مرمرن وصيتن كيركم انتان كاف تحت مريتون يطفو ناو كمزي أزولكادو دكتور ردا تصليني إفسح تصليني محمد تصليني غرسلاسي تصليني الكادو ناو كمزي أزولكاد خليها زي أما مالك تتخول أمون تقرأي كأن عيالك ليتن قتل ينسرح يلك تحسن دحركين كاس ناو كمزي أزولك أتو وزيادة أمونا هذا تقرأي تفقات مكلت أفهم بي ما أزم دحان تخول سلازي ننوح قوان نايسلت أني زجعجعكم اللو نومبرهم تباسو إيلو زنقفنا زنور من إسي إيلو زنقفنا نور هزي تفلا لا يبزي أدنياتكم نزحلف عمتات فلتت أبزي نورو بفلتت زخون يكون كتع أبزي يقبرو كواوي يتألحي حزقن بفلتت بساينس استدقفه كتع مدرخ نابزت فترلو مدرخ كوعد حن مصحف كيلو افتام الرأى مصحف سمعكم ما تقرايش فلتس زي ولا تقرايش نايدون قرون ناي زي حسن اخو كاونيرا اتوم درون مصيا زقزفتهم عجبتي ناي قداماي ديغري ناي يونيفرسيتي تمهارو ينور نزيوم يصرف نزيوم يورد طفطفا مع ارغيرا مايل هوا جو غيرا حصيوا ولا حدا تغدلاي تسوت 35 وقعت نيروم نفتخاوي ولا حدا تغدلاي بمخنيات
تزوج مقداتي يتسول زي ادم قرات بها فلطت زي ولا خاون يرتب بالزيا سلامنا ندلي هو سلامنا ندلي نحد ساعات سلام وندلبها نحد معلت مقدفو ناي 30 دقيقه اون باندلي لعلي ناس من يخصيف خوينا اوكي كسراوي تግራይ ኮሪኻ ተቀይምካ ንዝኾነ ጸሊእኻ ንዝኾነ ቂረቢሉካ ፈንተተት ዝበለ ራያ حساب محس نوريول عسرنا شع سلامنا ندلي بحال نيرو حزو ግን ንትግራይ በርባዕተ ግንባራት ተዳሊና ነና ክንትኩስ ይብሉና አሎ ቶም ሰናት ማሊ ሓንቱ ጉድጓድ ንዋጋ አንጻር ጸላቲ ንመን ክጠቅም ናፍቲ ዘመነ መሳፍንቲ ልክ ኣብ ዘመነ ኣክሱም ዝወደቕናሎ ዓይነት ተወዳድ ኣስተመሊስና ክንኣቱ በፍጹም አይናአቱ نحن ናይ ሰራዊት ትግራይ ናይ ግዜያዊ ምሕዳር ትግራይ ናይ ህዝባዊ ሓርነት ትግራይ ከምኡውን ናይ ህዝቢ ትግራይ ሓደ ብሄራዊ ኮሚቴ ጣሽና ኣለና ነቲ ብሄራዊ ሓድነትና ኣብዚኣ ድላይ ፖለቲካዊ መርገጽ ይሃልዎ ትግራይ ብምልእታት ከበር ዝብል ቁዋ ምስካብ ዘሎ ምሳና ይሰርሕ ኣብ ምዕራብ ትግራይ ዝኾነ ዋጋን ዕዳጋን ዘይገብር ሳወት ዲዩ ውናት ዲዩ ሃይማኖት ዘለዎ ዲዩ ሃይማኖት ዘይብሉ ዲዩ ድላይ ይኹን ኣብዘን ናይ ትግራይ ብሄራዊ ረብሓታትን ክብርታትን ዝበሃላ ኣይዋገን ኣይደራደርን ዝበለ ዝኾነ ይኹን ኣካል ክፍቲዩ ምሳና ሓቢር ይጋደል ምሳና ሓቢርና ንጋደል አንተ ዓረሩን እንጥቅስም ባና ወገን ናብ ዝኾነ ደንበር ዘሊልና ዝኾነ ሰንቲሜትር መሬት ዳማትና እንደልን ግን ታይ ንባሃለለና ከምቲ ማለኸ ይመስለኩም በቴክኖሎጂ ንህንጎሮ ድሮን ስድድ ደቢልና ውድ ክነብለኩም ኢና ኣገገዛኹም ንሃለኹም ታገርና ምዕራብ ትግራይ ኣብ ትሕቲኹም እንህል ቆቁልና ኢልና ለመናስ ተንበርኪኽና እውን ዘየኑርና ምዃኑ ብግልጽ ይነግሩና አሉ እሺ እሞ ምዕራብ ትግራይ ንሕና ኢና ነመሓድሮ ይብሉሎ ሰድዎ ሰላምና እንደሊ ራያ 4 ወረዳታት ናብ ሰሜን ወሎ ኣካሊልና የኒና ኢሎም ካርታ ሰሪሖም ኣለዉ መምሕዳረን ነው ተሕት ሰሜን ወሎ ኢሎም ኣውጀመሎ ወሰድዎ ሰላምና እንደሊ ነዳዲ 15 ሚሊዮን ዝሆን ከመጸና ይግባ ነይሩ شان 500 ሓደ ግዜ 15 ሓደ ግዜ ተመጸለ وحزو سلامنا እንደልኽንብል ጸንሒሎም 30 ዓመት 40 ዓመት ገበርካሉ ገዛ ክንወስደና ናህናዩ ሰድዎ ሰላም ይደሊ ከምኡ ግን ኣይንብልን ከምኡ ኣይንብልን እዚ ኣቦና ሃፀይ ዮሐንስ ይወልወን እትወደ 16 ዓመት ኣብ ቀልቀል ገደል ዶ ቢሎም እንትርሽንዎ ህዝብ ትግራይ ክስዕሪ ይዘለምበይ ወሰድዎ መረበተይ ጸድፈይ ገደለይ ድሕር ገዛ ይበለን እዚ ህዝብ እዚ ሸውዓተ ግዜ መስዋዕት ትኸፍለሉ እምበይ ነዚ ህዝብ እዚ ገዲፍካ ናበይ ትኸይድ ይዘለስ ይመስፍን ነዘዶዚያ ገዲፍካስ ንዳመን ኢኻ ተኣቱ ዳመን ኢኻ ዓዲ ትገብር ይዘለስ ይመስፍን ሰጥለት ኢልኩም ተገዙ ኢና ንበሃል ኣለና ንጣልያን የተገዛእና ንእንግሊዝ የተገዛእና ንድርብሽ የተገዛእና ንደርግና ኃይለ ሥላሴ ንምኒልክ የተገዛእና እዚ ህለኸ ይኾነን ኣብ መንነትና ኣብ ዓደቦና ኣብ መረባና ክንነብር ፍቀዱልና ኢና ንብል ኣለና ኣይትነብሩ እንተኢሎምና ሓድነት ይሃለወና ጠንከራ መራርሓ ይሃለወና እዚአን ክልቲአን ንሓዝ መስዋዕት ትኸፍል ተኾይና መስዋዕት ንኸፍል ስውእ ተገድላይ ባይፀሓይ ዋጋ ንኸፍል ፈሊጥና ሃይና ዋጋ ንኸፍል እንታይ ንምርካብ ዋጋ ከም ንኸፍልካ አንድ ዓዲዕና ማለት ፕሪቶሪያ ተሰማሚዕና ኢና ፕሪቶሪያ ስምምዕነት መሰረት ምዕራብ ትግራይ ረከቡና